سلام زخبركم تخاتلتي مدبات راديو إيرانا بفلاي دما مدباب جزينا زي وتر عربي بس عزيز في النوم مدباب جزينا يو مساهم تسنى حدا لو نقرب شيء قبر هندسة نلمي عدو مالني عدو مي بروفيسور موسى تمنو خوينو ندحر بايتو زملكت باستر موسى تمنو كينو كابو تشحن عسرت حدن كسع تشحن عسران حدن ناستات عسرت عامد كم باستر كوينو أب أمريكا أب كفلك ذات مينوسوتا أب مداني ألم وانجلاويت بيت كريستيان إيرترا كجل دحر مسنح أبزي كزيزي كم بروفيسور ناي فلسفنان هايمانوتن كاب أكسبرغ يونيفرسيتي أب مينوسوتا كفلك ذات أمريكا زركبي يسرح له موسى تمنو وبروفيسور موسى تمنو كاب إيرترا خلتشحن شدشتن زوات كخون كله أبزي زيزي بعد حدارن أبو سلسة قولعنيو لومي إن كايدو علال فلسفنان هايمانوتن بتسوز مهرول العودي بتسوز نعاوي بتسوز فلتوس بغير عودي يعني على الكنا كايد فلسفنان هايمانوتن زملكتو حتوتات كهلونا يوم مسوب متأثر إن إيرترا كنت نكفوخن في التنينة مسانا حبيركم كنت أنه زعدمكم كم تقديم زبال كوش شاي قبر هندسة بروفيسور موسى تمنو عدميان أخبير كاسر زمزاها مسقناكا أنا ون شاي حوي بتعمي مسكنك أدمس لزجبر كالي كم تيا قديمة زبالكو فلسفنا هايمانوت زملكت حتى يزلنا لهم عنتي قدامتي حتى فلسفنا هايمانوت انتايو تبليا بزي أخن جمرمون دا قتلنا هنكيد طبعا فلسفنا ناي هايمانوت نا هايمانوتات ناي علم زتفلا ليا عينت هايمانوت أو علم زلوا ناتاتن values نبلو moral እምነታት ወላውን እቲ ዘምልኾ ዓይነት ኣምላኽ ካብኡ ናብኡ ስለ ዝፈላለ ነዚኦም ነገራት እዚኦም ኣምራት ናቶም ኮንሰፕት ከምኡውን ቴማታት ናይቲ ቅዱስ ጽሑፋት ናይተን ዝተፈላለያ ሃይማኖታት ናይዚአን ብዓይነት ፍልስፍና ዘጽንዕ ዓውዲ كبل أخيل هايمانوت كنمل كلنا خي انتاي بحرياتو انتاي بحريات زلو هايمانوت حجت هايمانوت زبحال قال نجزا رأسو أم معراب فليز بلا الرأي كمون أم مبرا فلاي فار إست زلوا فليز بلا عينت أقرار بالو أما أكلاي مبرا انتقيد كاون مستناتنا زوباتات حويسكا تماساسالنت زلو كاتخونه ግን ننبينو فللي አለዎ ማለት እዩ ጠባያት ናይ ሃይማኖት ግን ሓደ ካብቲ ጠባያቱ ሰባት ኣብ ሓደ ዓይነት እምነት ዘለዉ ተኣኪቦም ንልዕሊ ተፈጥሮ ዝኾነ ወይ ከዓ ሱፐርናቹራል ንብሎ ንዕኡ ዘምልኹሉ ወይ ከዓ ዝጽጉዕሉ ሕቶታት ውን ሓቲቶም መልስ ክረኽብሉ ዝኽእሉ ዘካትት እዩ ስለዚ በቲ ሰብስታንሻል ነገሩ ዝሕዞ ኣምላኽ ኣብ ውሽጡ ዘለዎ ኮይኑ በቲ ዕይኡ ከዓ ፋንክሽናል ከዓ ንሕቶታት ደቂ ሰባት ዝምልስ ንኣብነት መን ኣነ ንዝብል ካበየ መጽኤ ከባቢየ ውን ከበይል እዩ ተፈጢሩ ንባዕላ ታብ ዓበያ ዩኒቨርስ ውን ካበያ መጽያ ዝብሉ ሕቶታት ዝሓዘ ኮይኑ ነዚ ሕቶታት ዝምልስ ጠባያት ኣለዎ تحتو እንዳ ደገምናዮ ወይ እንዳ ዓሞቅና ይኹን ከይድና ብዝቕፅል ግን ሳልሰይቲ ዘላት ንሕቶ ሃይማኖታት ዓለምና ንሰባት ብጽቡቕ ዶ
ዋላስ ብሕማቕ ይድርኽዎም ኣለዎ ወይ ይድርኽዎም ኣለዋ ኣብ ገለ ግዜታት እቲ ሃይማኖት ምርኩስ ገይሮም ካልእ ከበድቲ ገበናት ኣብ ልዕሊ ደቂ ሰባት ዝፍፅሙ ኣለዉ ነዊሕ ዓመታት እንድሕር ተመሊስና እንድሕሪት እውን እሱ እቲ ፍፃሜታት ነይሩ እዩ ካብ ሃይማኖት ወፂኻ ኣተሓሳስባታት ፍልስፍናታት ንሓሳባት ክመፅእ ከሎ እቲ ሃይማኖት ምክንያት ኮይኑ ነቶም ሰባት ንኸይሓስቡ ንኸይፈላሰፉ ዝእገድሉ ዝቕንፀልሉ ዝነበሩ ግዜያት ነይሩ እዩ ክሳብ ሕጂ እውን ንሪኦ ኣሎ እዩ ዝሓለፈ ዓመታት እውን ብሰሪ ናይ ሃይማኖት ብዙሕ ተፈፂሙ እዩ እሞ ከመይ ትሪኦ እስኻ ጽቡቕ ሕቶ እዩ ሕጂ ነቶም ተዓዘብትና እውን እቲ ሒዝናያ ዘለና ኣርእስትን ካበናይ ስታንድ ፖይንት ወይ ካበና ተበጊስና ንገልጽ ዘለና ብሩህ ምእንቲ ክኸውን ኣነ ከም ትረድዮ ዘለኹ ንስኻ እውን ብትምህርታዊ ዓይኒ ኢና ንሃይማኖት ንሪኦ ዘለና ስለዚ ኣካዳሚካሊ ክረኣይ ከሎ ልክዕ እዩ ብዙሕ ጽቡቕ ነገር ኣለዎ ሃይማኖታት ወይ እምነታት ገለ ካብቲ ጽቡቑ ኣብ ስልጣኔ ናይ ደቂ ሰባት ገጅፍ ኣበርክቶ ኣለዎ ኣብ ሲቪላይዜሽን ንባዕሉ እዚ ናይ ምዕራብ ስልጣኔ ብዘይ ናይ ክርስትና ክብርታትን መምርሒታትን ኣብ ዝበፅሕዎ ዘሎ ክበፅሕ ይኽእል ዶ ኣይክእልን ዝብል ኣማጓት እዩ ብዙሓት ግን ዝሰማምዕሉ ክበፅሕ ኣይክእልን እዩ ንባዕሉ እቲ ሲቪላዊ ሕግታት ናይ ህዝብታት ዝናበሩሉ እውን ዳርጋ ዝበዝሕ ክንብል ንኽእል ኢና ናይ ሃይማኖት ባእታታት ዘለዎ እዩ ንባዕሉ ንኣብነት ሕጂ ኣብ ክርስትና እንተደኣ ወሲድና እቲ 10 ትእዛዛት ዝብል ህዝብታት ተሳንዮም ክነብሩ ሓደ ስለ ዝሓየለ ነቲ ድኹም ምእንቲ ዓሚፁ ድላዩ ከይገብሮ ሓደ እውን ዕድል ስለ ዝረኸበ ባይታ ስለ ዝረኸበ ነቲ ባይታ ዘይረኸበ ከዓ ከም ድላይ ንኸይገብሮ ዝቕይድ ሕግታት ዝወፅእ ካብቲ ቅዱስ ፅሑፋት እዩ ካብ ቅዱስ መፅሓፍ በሎ ካብ ቁርኣን ክኸውን ይኽእል ኤሽያታት ተኸትካ እውን ካብ ናይ ሂንዱ ፅሑፋት ባጋቫጊዳ ዝበሃል ኡፓኒሻት ዝበሃል ብዙሕ ጥበባት ዝመልኦ ፅሑፋት ኣሎ ስለዚ ብዙሕ እኳ ክንጠቅስ ንኽእል እንተኾና ፅቡቕ ናይ እምነታት ወይ ናይ ሃይማኖት ገለ ካብኡ ግን እዚ ክብሎ ዝፅናሕኩ ክኸውን ከሎ ናቱ ጉድኣት ከዓ ብኣንፃሩ ብዙሕ እዩ ማለት እዩ ኣብታ ብልጫታት ትብል ዘላ ዕረታ ግበረለይ ኣብታ ብልጫታት ወይ ኣብታ ድርኺት ንምዕባለ ድርኺት ንህልው ኩነታት ናይ ዓለም ክርስቲያን ክትብል ከለኻ ምስልምና ከ እንታይ ነይሩ ናቱ ተራ ኣይሁድ ከ እንታይ ነይሩ ናቱ ተራ ማለት ሶም ከ ናይ ምስልምና ሃይማኖት ከመይ ይዘንብቦ ናቱ ተራ ኣብ ዓለም ኣብ ሕብረተሰባት ኣብ ሲቪላይዜሽን ኣይሁድ ከመይ ይዘንብቦ ካልኦት እምነታት እውን ንድሕር ጠቒስና ከም ኣብነት ፅቡቕ እዩ ኣብ ክርስትና ጥራይ ከይንድረት ማለት እዩ እቲ ኣርእስና ሃይማኖትን ፍልስፍናን ክሳብ ዝኾነ እቶም ካልኦት እውን ቁሩብ እንድሕር ተንኪፍናዮም እንድሕር ርኢናዮም ንፅቡቕ እዩ ማለት እየ ብጣዕሚ ፅቡቕ እተን ሜጀር ወይ ዓበይቲ ሃይማኖታት ዝበሃላ ኣብ ዓለም ገለ ሓሙሽተ ዝኾነ እየን እተን ሰለስተ ካብአን አብርሃማውያን እምነታት እየን ወይ አብርሃሚክ ሪሊጅንስ ከም ይሁድ ክርስትና ከምኡውን እስላም እዚአን ካብቲ እምነት ናይ አብርሃም ዝጨብጨባ እየን ከም ሂንዱዝም ቡድሂዝም ከዓ ናይ መብዛሕቱ ናይ ህንድን ናይ ቻይና ኮምፒውተር ዝኣመሰሉ ኣብ ኤሽያ ዘለው እምነታት እዩ እዚ ክልተ መፈላለይ እተን ሰለስተ አብርሃማውያን ዝበሃላ ንሓደ ኣምላኽ ኢና ነምልኽ ኢለን እየን ዝኣምና ሞኖቴይስቲክ ሪሊጅንስ ይበሃላ እተን ናይ ኤሽያ ከዓ ፖሊቲስቲክ ወይ ከዓ ብዙሓት ኣማልኽቲ ኢና ነምልኽ ዝብል እዩ ኣብ ውሽጡ እንተኣቲና ካልእ ገጀፍቲ ፍልልያት ክንረኽበሉ ንኽእል ኢና በዚ ዝበልኩኻ ግን እዘን ሃይማኖታት እዚአን ብፍላይ እቲ ፅሑፋተን ንስልጣኔ ደቂ ሰባት ብዙሕ ሓጊዙ እዩ ኣብነት ሕጂ ናይ ኣይሁድ ፅሑፋት እቲ ሎው ኮድስ ዝበሃል ኣብ እቲ ቶራ ዘሎ ወይ ኣብ ተን ሓሙሽተ ናይ ሕጊ ፅሑፋት
بزح سيفل لو ناي حزبتات نعقو كموكس غيرو سيدس تصحفه الله روحو كيكدنا حقن داباتات ناتناون بزح كابتناي اوريت تقيسوم تصحفو الله بزح كتفليو زي تخل اتيناتو مورال اثيك مالتي كم اون اتي ناي اب سلطاني دك سبات زبلكوها حقن سرعات انت دازي هاللي واحد حبرتسب كقصل ايكلنيو كعبي كلنيو مخنياتو كم حق البو وي حق ጫካ ኮይኑ ስለዝነብር ስልጣን ይخركب አይክእልኒ ስልጣን ሁሉ ግዜ ምስ ርትዓዊ ሕጊ ተኣሳሲሩ ዝኸይድ ስለዝኾነ ለዛ ኣብዚ እቲ ጽሕፋት ናይ ሃይማኖታት ገጅፍ አበርክቶ ኣለዎ በዚ ከዓ ብዓይን ፍልስፍናውን ክጽናዕ ዝግብኦ ማለት እዩ ብመለኮታዊ ዓይን ጥራሕ ክራይ ኣይክእልን ምክንያቱ ምስቲ ህይወት ደቂ ሰባትን ኣብኦም ዝገበሩ አበርክቶን ገጅፍ ስለዝኾነ ብዓይኒ እምሮ ናይ ሰብ ፍልስፍናዊ ዓይኒ ክጽናዕ ይግብኦ ማለት እዩ እቲ ጎዳኢ ጎኑ ከዓ ከምኡ ብዙሕ እዩ ሕጂ ኣብዚ እንታይ እዩ ብዙሕ ትሽግር ኣብቲ ኣተረጓጉማ እዩ نباغد مبزحنا بروفيسور موسى نباغد مبزحنا ሃይማኖት ኣብ ዘይነበረሉ ግዜ ኸዳ ሰባት ከመይ ገይሮም ይነባበሩ ነይሮም እቲ ሞራል ዝበሃል ስነ ምግባር ዝበሃል ልቦና ዝበሃል ምስ ፍጥረት ናይ ሰባት ዝመፀን ቅድሚ ልደተ ክርስቶስ ቅድሚ ሃይማኖታት ኣብ ዓለም ምስፍሕፍሕን እውን ፍልስፋታት ነቲ ስነ ምግባር ነቲ ሞራል ዝበሃል ይጉስጉስሉ ከም ዝነበሩ ሰባት ከዓ ብኡ ተቀይዶም ይነብሩ ከም ዝነበሩ እውን ዝተፈላለዩ ጽሑፋት ይገልጹ እዮም እሞ ሕጂ ነቲ ሃይማኖታት ወይ ከዓ ነቲ እምነት ጥራሕ ክንድኡ ክሬዲት መሃብሲ ነቲ ቅድሚኡ ዝነበረ ናይ ደቂ ሰባት ህይወትን ኣነባብራን መኽሓዶ ኣይከውንን ኤክስክሉሲቭሊ ወይ ከዓ ንበይኑ እቲ ሃይማኖታት እዩ ነቲ ስልጣነ ናይ ደቂ ሰባት ብዙሕ ድርኽት ገይሩ ኣይኮንኩን ዝብል ዘለኹ ኣብቲ ዝጸንሐ ኣነባብራ ናይ ህዝብታት ቅድሚ እምነታት ቅድሚ ሃይማኖታት እውን ኣብ ርእሲ ተወሲኽዎ እቲ ናይ ሃይማኖት ጽሑፋት ብፍላይ ኣብቲ ስልጣነ ናይ ደቂ ሰባት እምበር እጂ ተማሃሮ መጽሓፍ ቅዱስ ይኹኑ ተማሃሮ ናይ እምነት ክዛረቡ ከለዉ ሃይማኖት ዳርጋ ምስ ሰባት ተፈጢሩ ዕድመ ልክዕ ናይ ሰባት እዩ ዘለዎ ስለዚ ከዓ ከተጽንዑ ሃይማኖት ብጣዕሚ ብዙሕ ዓውድታት ክትፍትሽ ትግደድ ከም ንበዓል ሳይኮሎጂ ሶሺዮሎጂ ሂስትሪ አርኪኦሎጂ ሁሉ ዚታት ማለት እዩ ከተጽንዑ ለካ ነት ናይ ሃይማኖት ኣካይዳ ክርዳእካ ኣብ ሕብረተሰባት ኢንፋክት ምስ ባህሉን ሃይማኖት ክትፈላለዮ ብጣዕሚ ከቢድ እዩ ኣብቲ ሕቶ ዝበልካዮ ግን ልክዕ ቅድሚ ሃይማኖታት እውን ሰባት ተሰሪዖም ይኸዱ ነይሮም ሕጂ ሃይማኖታት ክንብል ከለና ንኣብነት ሕጂ ኣብ በዓል ግሪክ ኣብ በዓል ሮም እንተደኣ ኸድካ ገና ክርስትና ከይኣተዎ ከሎ ብዙሓት ኣማልኽቲ ዘምልኹ ነይሮም ማለት እዩ ኣዝዩ ሕግን ስርዓትን ዝነበሮም ኣብ ዓለም እቲ ዲሞክራሲ ንመጀመርያ ዝተረኣየሉ ኢሉ ዝእመን ኣብ ኣቴንስ እዩ ግን እቶም ሰባት እትዮም ከምዚ ሕጂ ንኣምኖ ዘለና እምነት ኣይኮኑን ነይርዎም ናቶም ዓይነት ናሬቲቭ ናይ ኣፈጣጥራ ኣለዎም እዚ ከም ሃይማኖት ቆጽርና እውን ኣብቲ ምዕባለ ናይ ደቂ ሰባት ኣበርክቶ ከም ዘለዎ ዝገልጽ ዘሎ ማለት እዩ ጽቡቕ ንድሕር ወዲኻ ሕቶ ክጅምር ጽቡቕ ኦኬ ስዕባ ትቕጽል ሕቶይ ኣምላኽ ከም ዘሎ ዝሕብር ርትዓዊ ምኽንያት ወይ ሞጎት ወይ ከዓ መርትዖ ኣሎ ዶ ሕጂ ነዚ ዝያዳ ናቶም ሞያ ዝኾነ ተጣበቕቲ እዮም ዝበሃሉ ኣፖሎጂስትስ ካብቲ ኣፖሎጊያ ዝብል ናይ ግሪክ ቃል ዝመፀ ኮይኑ ጥብቅና ማለት እዩ ስለ ርእስኻ ክትጣበቕ ትኽእል ስለ ኣፊሊየትድ ዝኾንካሎ እምነት ክትጣበቕ ትኽእል ንሶም ክማጎቱ ከለዉ እቲ ዝማጎትሉ ሙሉእ መርትዖ ሃልይዎ ኣይሃልይዎን ኣማጓቲ እዩ ግን
قال سلست أربعة زخون እግዚአብሔር ኣሎ ኢሎም ዝምጉትሉ methods ወይ ከዓ ኣገባብ ኣመጓጉት ኣለዎም ሓደ ካብኡ cosmological ዝብል እዩ ብመጽናዕቲ ናይ ኩልንትና ወይ ከዓ ናይ ዩኒቨርስ ማለት እዩ እዚ ምስቲ ጠንቅን ሳዕቤንን ዝብል ሕጊ ናይ ፍልስፍና ተታሒዙ ዝኸይድ እዩ እንታይ ማለት እዩ ወል زان ريازلنا عالم كمون دك سبات كالوت فترات تنكي ممسيهم تزيهلوس كموتسي كولونيوم كم ساعبين يو نتهلو زلو فترات كم ساعبين كم effect ريوم لازم نززم حد أكل كل اللو إلو زماغوت هلو نانا إكزيابير cosmological argument يبهال مالتي قالون ontological الله كاب هلونا نا እግዚአብሔር تزعبي كله زقل كابون العلي يأمرنا كردو زيكل أكل إيو being إيو perfect being إيو إلو زماغوتو ون الله اتصال ساي بزحات ونزتقصوه teleological يبهال كاب ديزاين زبقسيو تيلوس مالت علامة ويكا مودة توتسيت مالتي بغريق قانقا ازمس من تاي استحاس مس ديزاين عالم كن رئاخ لنا فطرتات كلهم ون انت الله يدك سبات بديزاين كوني الكاستو سرحيهم كم زخاب كونو ديزاينر كأخولو اللو ات ديزاينر كا intention كهلو الله otherwise هندبت هيكونن تفطيرو مخنياتو كونيلكا زتتصربه كونيلكا زتعي يتفطرتات زلو نريو زلنا سلاذا حدا امرو زلوو دليت ون زلوو mind and will زلوو designer ويكا قراصي كهلو اللوو يلوز ماغوتي بز مخنيات زقا ስለዚህ እግዚአብሔር ዝባሃል ኩሉ ለው ሕጂ አና ባና እግዚአብሔሮም እናቶም ሽምክቦ ቆልዮም ግን ultimate truth ይብሎ ኣብ ስነፍልጠት ማሮ ከላህ ማለት ናይ መወዳእታ ሓቂ ናይ መወዳእታ being ታራብዒቲ ኻ moral argument እዩ ዶስኪዮስኪ ዝባሃል ፍላስፋ ናይ ግሪክ እግዚአብሔር የለን እንተዳይልናስ ኩሉ ነገር ፍቁድ ይኸውን everything will be permissible ታይ ማለት እዩ حدا تسئلو دلا يخبر خيلي ግን እግዚአብሔር ስለዘሎ ቀይድታትን ሕግታትን ክህልወና ይኽእል ብኡኻ ሞራሊቲ ክህሉ ይኽእል ሰባት ካ ናይ ምንባር ዕድልና ክቕፅል ይኽእል ኢሎም ተፍሉጣት ኣርባዕተ ኣርጊመንት እዚአን existence of God ዝማጎትለን ማለት እዩ مستعد حرويت تقيد تي ناي أملاخ هلاوي وناي سبات دحنت وناي سبات هلاوي زبلو زلو أبز معراب علم كم نريو خاز بزح سبات ولا بقول كون دحر رخيب كيوم كم زي أمنو نقول خيام أمنت كم زي بلهم أملاخ كم زلهم كم زي أمنو زاربو لو بزحونا لهم قليل قطري كون نزلهم زو كم نزول عين حبرة سبات وي سبات حجي أبسنا مقبارنا مورالنجن كابتن بهايمانات تقيدهم أب تحت أملاخ أمينم زخودو بمورال بسنا مقبار تقيدهم زخودو كأت تعزابيخا إذا قرن بيت أيكونن دو أنكراتهم هايمانات لنا بإمنات نخيجنا زبلو حماق قبر خلو إي مورالاوي تم بأملاخ زي أمنو إمنات يبلنا زبلو أب مورال خدو خلو كميو زي نجار زي نقحات نايدك سبات دو يكونن تمسرتها ونجار نايزا أمن كان يزي أمن كاديو مسناي حبرتسبنا تسمعينا بتقرنجا نسمع حبرتسبنا ስለዝኾነ ጊዜ ገጅፍ ጊዜ ከድልየና ይኽእል ነዚ ክንማጎተሉ ኣምጉቱን ከኣቱ ምክንያቱ ቀጥታ ዝኾነ ሓሳብ እንተደኣ ሰንዲና ብትክክልቲ ተሓቶ ዘለኻ ኣነውን ዝብሎ ዘለኹ ክርዳእ ኣይክእልን ኢኹም ግን ልክዕ ኢኹም ትዝበልካዮ እምነት ዘይብሎም ከለዉ ግን يترف ات morality ات humanity زبهالون ات سبعونتن
رهرهن ኣብ ኣቶም ጎሊሑ ትሪእሉ ዳርጋ ብዙሕ ኣጋጣሚ ጥራሕ ዘይኮነ ማለት እዩ ስለዚ እምነት ስለ ዘለዎ ሓደ ሰብ ዝያዳ ሞራል ኣለዎ ማለት ኣይኮነን ዝኾነ ይኹን ዓይነት እምነት ክርስትና ይኹን እስላም ይኹን ይሁድ ይኹን ሂንዱ ይኹን ኮንፊሽየስ ይኹን ካልእ ይኹን ኣነ ሓደ ዝኣምኖ ሳብስክራይብ ገይረለኹ ኢሉ ዝኣተወ እምነት ስለ ዘለዎ ጥራሕ ሞራልን ጽድቃዊ ዓይነት ህይወትን ኣለዎ ማለት ኣይኮነን ብፍላይ ኣብ 21 ክፍለ ዘበን ዓለም ኣብ ትቕየረሉ ዘላ እምነት ዘይብሎም ሰባት ንሰባት ረድኤት ክኾኑ ስለ ሓቂ ጠጠው ክብሉ እትክማጎቱ ትሪኦም ኢኻ ማለት እዩ ስለዚ ብድብድቡ ከምዚ ኢለ ክሓልፎ ይኽእል ግን ኢንሄረንትሊ ብባዕሉ እቲ ሃይማኖት ሲ ንሰባት ሞራላውያን ይገብሮም ድዩ ናብ ዝብል ሕቶ ኢና ንኸይድ ባዕሉ ማለት ሲምፕሊ ሓደ ሰብ እምነት ስለ ዝሓዘ ሲ ብቐጥታ ሞራላዊ ይገብሮ ነው ኣይገብሮን እዩ ኢና ንብል ማለት እዩ ስለዚ ተዝበልካያ ንቕሓት ኣዝዩ ወሳኒ ንቕሓት ክንብል ከለና ኢንላይትመንት ክብሎ ይኽእል ኣነ ብዝያዳ ኢንላይትመንት ብፍላይ ኣብ ኤሮጳ ኣብ 18 ክፍለ ዘበን ዝያዳ ኢንላይትመንት ኣቲና ዝበልዎ እንታይ ማለት እዩ ነገራት ሲ ብሃስሰ ለባም ኣይንገብርን ኢና ፈሊጥና ኢና ንገብሮ ከይተረዳእና ከይፈለጥና ብሃውሪ ጥራሕ ነገራት ክንገብር ኣይንኽእልን ኢና እንታይ ደኣ ሰባት ሆሞ ሴፒየንስ ኢና ንበሃል ንሕና ሓሰብቲ ፍጥረታት ማለት እዩ ስለዚ ክንሓስብ ኣለና ኣውሪድና ኣደይብና እዚ ቅኑዕ ድዩ እዚ ይረብሕ ድዩ እዚ ንዓይ ጥራሕ ዘይኮነስ ንጎረቤተይ እውን ይረብሐኒ ድዩ ጎረቤተይ ክብል ከለኹ ብፃየይ ማለት እየ ነቲ ምሳይ ዘሎን ዝኾነ ይኹን ወይ ከዓ ካብ ርእስኻ ወፃኢ ሰባት ከምዚ ንዝኸውን ጥራሕ ኢና ተቐቢልና ክንቅፅል ንኽእል እምበር በቃ ስለዝኣመና ጥራሕ ኣይንገብርን ኢና ናብ ዝብል ምትእትታው ስለዝኣተው እቲ ኢንላይትመንት ወይ ከዓ ኣፍክላርም ይብልዎ ኣብ ጀርመን ናብዚ ኢራ ወይ ዘመን ኣትዮም ማለት እዩ ትሪኦ ኣለኻ ምዕራባውያን ከዓ ጉሉፅ ዝኾነ ናይ ኣተሓሳስባ ፍልሊ ኣለና ማለት እዩ هو مساعد خير كم أبنت أمتئة نبحث خسجرة نبنت هبير ترى حجي توم تحبرة السب تمنجستي بزيادة زي تقبلهم إمنتات تحبرة تسوي المسوء يتقبلهم من بين تخون خلو الجواب خون خلو كلا أتون كنت كسنا خالينا حجي تأمنت بمتعني زر كم من تايز كلاخ نمنتها يوم نخال زد كوع محوم بتعيهم ممهرتهم منابرتهم كنسو تقرين بيت النات يوم مرداز أبيكا أبز معبول عالم ويبز معراب عالم تهمنا زي بلو أخبيرون تخبابيرون دخلوا أب هاجرنا جن كسب زل على باتريك تأثيرون أف كم حز وي أب كندت تستجبره متبع قال جيرا مخونو قال تزي قبر دو تأثيرهم تهمنا تنيا مالته إذا حجي نزوم هايمانوتن فلسفنان أملاخن زبلو زعباتات عميقنا نحر زيتن كيفنا يوم توم جيجاتات بحجون كفوتهم يوم حجي إذا إيرترا في التأمن إذا تقولش أصنعخان كتب ولا دروخ اللي خاب خميت تقولشه كبر سنين وزنينا مسلم تسارسل زلوين هو مستانعي عن تويز حتى كيا حتون تخيل كوينات سمعني قد أتاتنا هايمانوتك يقود دي تو مصري ناقرو قد دي زبل مساونا تحيزة تنكيفة قصتي كمل لسخ في التنية مالتي أبتني هاجرنا أنت دعمت يخا أمنت سلز أمنة سي سبيشال حدا فولي أمنة نعمنت أمنت بنتكوستال أمنتي يهوى مسخاخر بفل عين زيهم نت أمنة تسلز أمنو طرح إيه ካልኦት ኣባላት ሃይማኖት ኣይተኣሰሩን ኣይኮንኩን ዝብል ዘለኹ ግን ነቲ እምነት ብፍላይ ስለ ዝኣመኑ ዝተኣሰሩ እዞም ክልተ ብፍላይ ማለት እዩ ሕጂ ብዓይኒ ናይቲ ኣብ ዘሎ መንግስቲ እንተዳርኢናዮ ኢራሽናል እዩ
مالسي كمز سلازخونه يخمز غيري تبلونيقا بصوري ግን political reasons አለው ነው political reasons ከለሆ ነቲ ንሱ ዝሓዞ መገድ ዝኸደሉ ምናልባት ምስኡ ዘይሳነ ክኸውን ክእልት እምነታት እቲ እዚ በዚ ኣሲርዎም ክኸውን ክእል ብዝኾነ ይኹን ምኽንያት ዝተኣሰረዎ ግን ፍትሓዊ ኣይኮነን ግን እቶም ኣመንቲ ከዝበሃሉ ካልኦት ኣይዛረቡን ደም ክእሰሩ ከለዉ እዚ ምስቲ ተሓሕዛ ናይቲ መንግስቲ ኣብ ልዕሊ እቲ ህዝቢ ዘለዎ ሓደ ፋክተር እዩ ሓደ ረቑሒ እዩ ማለት ግን እቲ ንሕና ሕጂ ዘድልየና ዘሎ ኣነ ከም ትረዳእኒ ዘሎ ንቕሓት ናይቲ ሕብረተሰብ ግን ኣዝዩ ወሳኒ እዩ ከምኡ ነተኩረላ ደልየ እንታይ ነተኩረላ ደልየ እቲ መንግስቲ ሕጂ ዘሎ እዩ ኣብዚ መድረክ ዘሎ እዩ ትሕቶና ግን ኪንዎ ክኸይድ ኣለዎ ትሕቶናሲ تحبرتسبس كمي جيري وحد تكال ناي حنت هاجر زبولو سمعو نحو نبوء نحفتو ندوء كتأثر حلي فوزهب كمي جيري أبتسات أمنولو زلا بيت كريستيان ويك أني بوتا خيدو من جيرو الزهرب انتي عينت مفتحي كهلو زلو نزا خمسة عينت دخمتنا يتحساسبا تسرعات اندحر دا نحاو قتلي لو هايمانوس لازق أي رزق قتل تخوين اندحر دا نو أب هايمانوس يزور له أخبره يلو زخبر اندحر كوينو شجرنا يودأني مال ديو زخون زلوا حكاي نخندي عمتي خد حبرة سبابكم عنا شجر كخيل ولا بسدات كوي ولا بسدات نحرينا يو ودو قالوا أماني بنحر كوينا زخلوا كيلومترات زخلوا بحرن تحرن سجيرة ويسجيروا نزمات ودو ونيخونن زيرو زيرو exposures بحرالو بخال أزار أربعة نقحات مستمرت زخيدي مالتي أبت درجة مردة أبت قنع مردة درجة خبصح له أبت درجة تخبصح كا كمرمر خلالو كمهار خلالو كمهار سكولا هيد كمهار راح زي كونسي انتاي سلازخونه يز نغرات زخون زلو نابنت باتريارك زاخلو خسر كلوسي ولا جبن انت ترخبلو بقولس كنجر أبيت فردي زن جبنات تجيروا مالهم بخمس مخنيات كا بحجة ومجد خمس قينا مالو كسع زي تبهله اتمنى قست سلاز حيرهم سي بقى مسؤول كا هو صبوا نكتبل سي كمن تاي استلع عليه أي حتى تندي تهزبي نابزب الحطي زخيدة كمال إذا زيرو زيرو تايو تعلم سي صبابيا تا نايتي كم تيفوزو كوينو نتحمى أزقبر زلو أجوخا زبلوس تعلموس نساطرح كحيخ تبلك ولا انت تزاربك هتجلس كردو اي كيلن يبل انا مالتي ابز درجات زيرو زيرو جن جيزي حتتيو نقحات ناي حد حبرتسب وي ناي حنت هاجر مالت اوفر نايت بره كبللو اي كيلني نعقون خون جن كاب حجي تي تمهرتታት አገዳሲ ምምርማር አገዳሲ ምዃኑ ምምርማር ኃጢያት ዘይኮነሲ ምምርማር ንሐቅን ክትፈልጥ ስለዚ ሕግዘካ حق ከይፈለጥካ ከዓ ፍትሓዊ ክትከውን ስለዘይትኽእል ማለት እዚ ቁንዕዩ እዚ ጌጋ እዩ ንክትብልሲ bottom line حق ከይፈለጥካ ኣይ ትወፅእ حقን ክትፈልጥካ ክትሓትት ኣለካ question ክትገብር ኣለካ ኣይ ማለቲ critically ብንቐፋዊ ዓይኒ ነገራት ክትሪኦም ኣለካ ንምንታይ the WH questions ዝብሉ እንግሊዛውያን እንታይ ንምንታይ ካበይ ክንደይ ኣበይ ቦታ እዚታት ዓይነት ሕቶታት ነቲ ዝመጽእ ሰናሪዮታት ክትሓቶ ኣለካ ንርእስኻ እንተዘይፈለጥካ ከዓ ትማራምር ምስ ከማኻ ዝኣመሰሉ ዲኻ ክትማጎት ጻሕፍቲ ዲኻ ክትገናጽል ከም ሎሚ ኣክሰስ ኣይበዝሕን ግን ናብ ናይ መወዳእታ ሓቂ ንክትበጽሕሲ ቁኑዕ ንክትፈልጥ እንዲ ቁኑዕ ንክትፈልጥ ከዓ ምምርማር يدل مالت إذا قلنا يمورال نجاري إذا حتى كان أمنت باتريارك مؤسر سبات بأمنتهم سلز أمنوا مؤسر إذي ولا نوح درجة نايت مرتزي كده سب بقليلو خقلت أي قليل قل politicize سلز قبري مالتي جهود عملتي
جهود سباتي قريتها قبل الليل أمر مالسي أمناي فلسفنا وحتتات ونزخن أثوا نعاي خبدني مغنياتو سب أب أمن ولا أنت أمنه ولك أو مسلي يترف أب كال سبز أمنو أنت أمنه ماله بس أمين تباهيلو تأسيروسي انقع خونو زبل انت أخوينو تحدا وغن زمس من تاينا مهم قصرة زنقزي ناخن صبيه مالتي this is nonsense هو كابتي كمزي تكايدا ناسي كبلة تقنا بلا عبيز بلا نز بلا دخلنا كيس لزدلوخي كابتي عبيتي نبتوم بايتا زلوخ نبتوم نريهم كنورد مو تحر دا ديبنا خان ديب لزدلوخي مبرت رئستي مستزبقسنا يو زعبا زمتات انوي كاني زدارغين مالت هيكون كن كاب حزنايون اب هاجرنا بسرزوم زعباتات زيوم بسرزوم نغرات زيوم بزح سلازتفصمس نغره منقدنا خندلكمو كم مبالي تسعب حتي ሃይማኖታዊ ተመክሮታት አምላኽ ከም ዘሎ ይረጋግጽ ዲዩ ትብልያ ብተመክሮ አምላኽ ኣሎ ክንብል ኣይንኽእልን ኢና ንምንታይ ተመክሮ ሰባት ንበይኑ ስለዝኾነ ኣነ ዝምከሮ consistently ካልኦት ሰባት ምስ አምላኽ ዘለዎም ዝምድናታት ዝምክርዎ ሓደ ኣይኮነን ዩኒፎርም ተዝኸውን ካብኡ ሓደ deduced ዝኾነ conclusion ወይ መደምደምታት በጽሕ ትኽእል ኢኻ ማለት እዩ እዚ ግን ነንበይኑ ዓይነት ተመክሮታት እዩ ዘርእየና ብፍላይ ኣብ ዝተፈላለዩ ሃይማኖታት ዝተፈላለየ ዓይነት ተመክሮታት ኣሎ ብሕፅር ዝበለ ከምኡ ዝኸውን ምኽንያት ባዕላዊ ሪፍሌክሽን ስለ ዝኾነ እቲ ከምዝን ተሰሚዕኒ ኢሉ በትናቱ ውልቃው ስምዒት ይደኣ ሪፍሌክት ዝገብሮ ናይ ተመክሮ ነገር እንተደኣ ኮይኑ ማለት እዩ እምበር ሓደ ምዕቀና ሃልይዎ ክንዕቅኖ ንኽእል እሞ በዝን ሳይንቲፊክሊ ተመክሮ ናይ ደቂ ሰባት ህልውና ኣምላኽ ይረጋግጽ እዩ ክንብል መደምደምታ ክንበጽሕ ኣይንኽእልን ኢና ምኽንያቱ ኣነ ዝስምዓኒ ካልእ እዩ እቲ ሓደ ከዓ ዝስምዖ after all ናይ ስምዒት ነገር ከዓ ናይ ስምዒት ነገር እምበር ናይ ኦብጀክቲቭ ነገር ወይ ከዓ ተጨባጥ ነገር ኣይኮነን ዝኸበርኩም ተኸታተልቲ ዝነካይዶ ዘለና ዕላል ምስ ፕሮፌሰር ምስየቶም ነው ኮይኑ ኣብ ሃይማኖትን ፍልስፍናን ዘተኮረ ዕላል እዩ ዕላልና ክቅፅል እዩ ኣብ ዓለም ክንዚ ዝኣክል እከይ እንተሃልዩ ከመይ ኢልዩ ኣምላኽ ክህሉ ዝኽእል ብኡ ከም ዝግዛእ ዝዛረብን ሃይማኖትን ደኣ ንምንታይ ኣድለየ ከደግመልካ ዶ ዋላ ንፅርትያ I think ንፅርትያ ኣብ ዓለም ክንዲ ዝኣክል እከይ እንተደኣ ሃልዩሲ ግን ኣምላኽ ኣሎ ክንብል ኣየፀግምን ዶ ደኹብላ ከምኡ ክንሕዛ ንኽእል ኢና هو مهنياتوت assumption እግዚአብሔር ሰናይ እዩ እግዚአብሔር ፍቅሪ እዩ ግን ከአን ሪኦ ዘለና ብዓለም ከዓ ዘይተኣደነ እከይ እዩ ስለዚ እዚ ከመይ ድኽልቲ ተሳኒ ይኸይድ ወይቶም ንኣምላኽ ነምልኽ ንብል እውን ለይትን መዓልትን እንተፀለና እውን ብውሕዱ ታሪክ ናይ ዓለም ዝሓለፈ 3000 ዓመት ክንሪኦ ከለና ኣብ ነውፂ እዩ ነይሩ ዘይካት ገለገለ ዕረፍቲ ማለት እዩ እዚ ከመይ ዝኽልቲ ተሳኒዩ ይኸይድ ንዝብል ሕቶ ኣብ ክንምህር ከለና ሰብ ሓሚሙ ሕማም ሓሚሙ ኣብ ዶክተር ምስከደ ፈውስ ቃንዛ ይህቦ እሞ ካብቲ ቃንዝኡ ሕሽዎ እዩ ንገዝኡ ዝምለስ ሰብ ብጥዑዩ መፂኡ ግን ኣብ ፕሮፌሰር ናይ ፊሎሶፊ ኤን ሪሊጅን እንተደኣ መፂኡ ሓቲቱ ዘይነበሮ ሕማም ተሰኪሙ እዩ ዝምለስ ዝበሃል ምስላ ኣሎ ኣብቲ ኮሚኒቲ ናይ ትምህርቲ ከምኡ ክኸውን ይኽእል እዩ ማለት እዩ ስለዚ ካብ ንምልሶ ሰባት ክሪቲካል ንኽሓቱ እዩ እቲ መልስታተይ ዝዕድም ክማራመሩ ጽቡቕ ብውልቆም እውን ምስ ኩሉ መወከሲታት ወሲዶም ናይ ውልቆም መደምደምታ ሽሻይ ኣብ ከምዚ መደምደምታ በፂሒ እሞ ኣነ ኣብኡ ክበፂሐ ዝበሃል ዘረባ ብእኩብ ስለንሓስብ ንሕና እዚ ጠጠው ክብል የደልየ
بينو قم حسب بوحدو حسب جزء وسيدو مالتي لذي الزبل كايو أب عالم أبنت حدا كهنا بزعدي فلوت زنبرة زناي رواندا شفت 94 زنبرة هلكيت نايدك سبات مسرعية كم يجيرو أملاخ كله يخل كم زعينت الناس تجبر خلو أبي الله أملاخ نابزبل حتى خيدو بجف ريسيرش جيرو كنسيلي يو بزح نجارات الجاتمي جن بفلسفنا وعين خنريو ديفيد هيوم تيود سكوتلاند فلاسفاناي سوناي انلايتمنت يو انت يبل እግዚአብሔር ፍቅሪ እዩ ከምኡውን እግዚአብሔር ኩሉ ዝኽእል እዩ ኣብ ብዙሕ እምነታት እዚ ናይ ስፔሻሊቲ ፐርሰናል ኣምላኽ ኣለና ኢሎም ዝኣምኑ ከም እዘን አብርሃሚክ ሃይማኖታት ዝበልኩኻ ማለት እዩ እግዚአብሔር ፍቅሪ እዩ እግዚአብሔር ከዓ ኩሉ ይኽእል እዩ ኦምኒ ፖተንት ይብሎ እግዚአብሔር ፍቅሪ ኮይኑ ነዚ ኩሉ ዝግበር ዘሎ እከይ ጠጠው ከብሎ ዘይክእል እንተዳ ኮይኑ እሞ እግዚአብሔር ፍቅሪ እዩ ግን ኩሉ ዝኽእል ኣይኮነን ይብል እግዚአብሔር ኩሉ ዝኽእል እዩ ግን ነዚ ኩሉ እከይ ዘሎ ከዓ ኣብ ዓለም ዝግበር ኣብ ደቂ ሰባት ዝግበር ዓመጻት ጠጠው ከብሎ ዘይክእል እንተዳ ኮይኑ ከዓ ኩሉ ዝኽእል እዩ ግን ፍቅሪ ከዓ ኣይኮነን ማለት እዩ either or ኢሉ እዩ ኣቐሚጥዎ ማለት እዩ ምክንያቱ እግዚአብሔር ፍቅርን ኩሉ ዝኽእልን እንተዳ ኮይኑ ምንታይ ዝኽሉ ቲዮዶሲ ዝበሃል ሙጉት ነዚ ከዓ ዝማጎትዎ ኣሎ ብዕላማየ ብፐርፐዝ እግዚአብሔር ንሰናይና ስለዝደልዩ ኢሎም እውን ካውንተር ዲቤት ዝገብሩ ካልኦት ወገናት ኣለው ግን እዛ ሕቶ እዚኣ ፈኒዋ ይኮይዱ ዴቪድ ሂዩም ክሳብ ሕጂ እውን መልሲ ተረኽበላ የለን ግን what is on the ground ኣባይታ ዘሎ ሓቂ ግን እንታይ ኣባይታ ዘሎ ሓቂ ንሓደ ነገር ስለዝደለኻዮ መርትዖታት ዘይብልካ ስኢልካ ክስዕቦ ብትግርኛ ግብዝ ይበሃል ወይ ከዓ ሂፖክሪት የለን ጭብጢ የብልካ መርትዖ የብልካ ራሽናሊቲ የብልካ ሎጂክ የብልካን ግን ሲምፕሊ በቃ ደሊኻዮ ወይውን ወላውን ተገዲድካ ትኸይድ ጥራሕ ዝበሃል ነገር እዚ ርትዓዊ ኣካይዳ ኣይኮነን ከም ዝበልክኸውን ግብዝናይ ምክንያቱ ጭብጥታትካ ካሊእ እዩ ትጓዓዞም ዘለኻ ጉዕዞታትካ ካሊእ እዩ ስለዚ ክልቲኡ ግን ተሳኒዩ ክኸይድ ክኽእል ኣለዎ ማለት እዩ ኣባይታ ዘሎ ከዓ ኣዝዩ ሕማቕ ነገር ሓይሊ ስለ ዘለዎ ይዕምፅ ሓደ ትስኢሉ ብዝሕ ኣባላት ስለ ዘለዎ ሓደ ኣነ ኤጎብለል ኢሉ ድላዩ ይዛረብ ማይክሮፎን ስለ ዝሓዘ ኩሉ ነገር ይግበር ማለት እዩ ብዓብዩ ይወደቅ ሰባት ኣብ ከንቱ ይሃልቕ ኣብ ኩሉ ዓለም ንሪኦ ዘለና ኣና ናይ ዞባና ጥራሕ ኢና ንዛረብ ብዙሕ ግዜ ግን ኣብ ዓለም ሙሉእ ዝግበር ክንደይ ህልቂት እዩ ዘሎ ክንደይ ዝተረስዑ ክንደይ ብጥሜት እውን ዝሞቱ ኣለው ክንደይ ህይወት ሰባት እናሸጡ ዝናበሩ ኣለው ኣንደል ሂቆም ዝናበሩ ፅቡቅ ህይወት ዘለዎም ሰብ እናቀተሉ መዓት ጋንጊስተር መዓት ሸፋት መዓት ገለ እነብሩ ኣለው ማለት እዩ ፍትሓዊ ነገር ዲዚ ፍትሓዊ ኣይኮነን ስለዚ ንሕና ደቂ ሰባት እምበር ምናልባት ሓላፍነት ተዋህበና ነዚ ዓለም እዚኣ ክኸውን ይኽእል ከንቱ ናብ ቅዱስ ፅሑፍ ዘሎ ሓልዋን ዕየያን ዝበሎ ኮንዶኾን ንሕና በቲ ዘለና ፋካልቲስ በቲ ዝተዋህበና ዓቕሚ ንዓለም ፍትሓዊ መገዲ ንክትመሓደር ክነበርክድ ንኽእል ፃዕሪ ካባና ይድለ ይኸውን ካብ መለኮት ወይ ከዓ ብሰማይ ካብ ዝነጥብ ጥራሕ ምፅባይ ማለት እዩ ኣባይታ ዘሎ ነገር ግን እሱ እዩ ከምቲ ዝበልካዮ እዩ ዝቃደውን ኣይኮነን ፅቡቅ ቅሩብ ካብታ ርእስና ውፅእ ዝበለት ግን ከዓኒ ብዙሓት ዝሓትዋ ዝሰምዓላ እንታይ እያ እታ ሕቶ እግዚኣብሔርን ኢየሱስን መንን እዮም ድሕሪ ተኻኢሉ ብኣይሁዳዊ ክኸውን ይኽእል ብክርስቲያናዊ በቲ ክርስቲያናዊ ናትና ክኸውን ይኽእል ብናይ ሙስሊም ክኸውን ይኽእል እንታይ እዮም እዞም ነጥብታት እዚኦም
أملاخ كنبل كلنا منيو زابير كنبل كلنا منيو يوسف كنبل كلنا خمنيو تايم الرخابهم تايم في اليوم እዚ እቲ ሞኖቴይስቲክ እቲ ሓደ ኣምላኽ ዘምልኹ ብይሁድ እዩ ብፍላይ ዝፍለጥ ማለት ብኡ ጀሚሩ ኮርስ ይሁድነትን ሂንዱይዝምን ብዕድመ ዳርጋ ተቀራረብቲ እዮም ብፍላይ ኣብቲ ጽሑፋቶም ማለት እዩ ግን ንበይኑ ዓይነት ካታጎሪ ናይ በዓል ሂንዱይዝም ምክንያቱ ፖሊቴይስቲክ ስለዝኾኑ ብዙሓት ኣማልኽቲ ዘምልኹ ስለዝኾኑ ወላውን ከምዚ ፐርሰናል ኣምላኽ ንብሎ ኣብ ክርስትና ይሁድ ወይ ከዓ እስላም ከምኡውን የብሎም እንሰም ኣብ ዩኒቲ እዮም ዝኣምኑ ማለት እዩ እዛ ዝሓተትካያ ግን ሬሌቫንት ምስ ናይ ክርስትና ከምኡውን እስላም ብዝመጠኑ እውን ኣይሁድ እትትንክፍ ሕቶ እያ እግዚኣብሔር ዝብል ቃል ናይ ትግርኛ እዩ ኣብ ቦታትና ዘውፅእዎ ነቲ ያህዌ ዝብል ናይ ዕብራይስጥ ሽም እዩ ይሆዋ ያህዌ ከዓ ካብቲ ሙሴ ኣብ በረኻታት ናይ ሚድያን ሲና ንብሎ ኣብኡ እግዚኣብሔር ተጋጢምኒ ኢሎም ኣይሁዳውያን ዝፅሓፍዎ ለመን ኢኻ ምስ በሎ እህየ ኣሸር እህየ I am who I am ብትግርኛ እንታይ ኢሎም ተርጊሞም ኣለዉ እቲ ዘለኹ እየ ዘለኹ እቲ ኦንቶሎጂካል ኣርጉመንት ዝበልኩኻ ዘምፅዎ እቶም ኣፖሎጂስት እውን ካብዚ ተበጊሶም እዮም ግን እታ እግዚኣብሔር ትበሃል ሕጂ ንእግዚኣብሔር ርዩስ ብሂወት ክነብር ዝኽእል የለን እዩ እቲ ናይ ብሉይ ኪዳን ወላ እውን ኣብ ሓድሽ ኪዳን እግዚኣብሔር ኣቦ ንብሎ ማለት እዩ ስለዚ ናይ እግዚኣብሔር እዚ ጥራሕ እዩ ዘለና ክርስቶስ ግን ብስጋ ኣብ ምድሪ ካብ ዓሌት ዳዊት ኣብ ኣይሁድ ተወሊዱ ኣብ ናዝሬት ከምኡውን ኣብ ዓብዩ ብዘይካ በቲ ወንጌላት ካልኦት ሂስቶሪያንስ ሮማን ሂስቶሪያንስ እውን ከም ዝጠቐስዎ ጽሑፋት ኣለና ማለት እዩ ነይሩ እዩ ብሂወትስ ነይሩ እዩ ክርስቶስ ዝበሃል ብኣካል ማለት እዩ ስለዚ ክርስቶስ ተሰቂሉ ኩሉ እቲ ኣብ ቅዱስ ጽሑፋት ዘሎ ምስ ረኣናዮ ዓሪጉ እቶም ደቂ መዛሙርቲ እዮም ድሓር ክርስቶስ ኣምላኽ ኢሎም ዝሰብኩ ዘለዉ ኣብ ኣያ ተሕትኻ ኣምላኽ መን እዩ ክርስቶስ ከመን እዩ ሞይቱ ተስኡ እሞ ብምስሊ ስጋ እዩ እግዚኣብሔር ከም ወዱ ገይሩ ልኢኽዎ ንክርስቶስ እዩ እቲ ኣርጊመንት ናይ ክርስትና ስለዚ ኣምላኽ ይባዕሉ እንታይ ዳ in the form of flesh ኮይኑ ይመጽ እዩ ክርስቶስ እዚ እቲ ኣርጊመንት ሳልሳይ እውን ኣሎ ሆሊ ስፒሪት መንፈስ ቅዱስ ዝበሃል እዚ እውን ኣብ መዓልቲ ፔንቴኮስተ ዝወረደ ኢሎም ጽሓፍዎ ኣብ ግብረ ሐዋርያት ማለት እዩ እዞም ሰለስተ እዚኦም ኣምላኽ እዮም ግን ከምቲ ኦርቶዶክሱን ንብሎ ሓደ ኾኑ ሰለስተ ኾኑ ሓደ ኣምላኽ ከሎሲ ግን ብሰለስተ መልክዓት ይግለጽ እዩ እቲ ኣርጊመንት ኖ ንስኹም ደኣ ሞኖቴይስትስ ሓደ ኣምላኽ ኢና ነምልኽ ኢኹም ትብሉ እምበር ሰለስተ ኣማልኽቲ ኢኹም ተምልኹ ዝብል ምጉት ከዓ ዝመፀም ኣሎ ኣብነት ሕጂ ሓደ ካብቲ እስላም ዝማጎትዎ ከምኡ እዩ ማለት እዩ ስለዚ ኢየሱስ ኣብ ክርስትና ክርስቶስ ኮይኑ ብቋንቋ ግሪክ ክርስቶስ እተቐብአ ማለት እዩ ወዲ ኣምላኽ ከም ዝኾነ እዩ ዝግለጽ ወዲ ኣምላኽ ኮይኑ ከዓ ኣምላኽ እዩ the same substance ምስ ኣምላኽ ሓደ ዓይነት ኤሰንስ ምስ ኣምላኽ ኣለዎ ሆሞ ኡሲያስ ብልዎ ብቋንቋ ግሪክ ኣብቲ ናይ ንቅያ ጉባኤ ዝጸደቕ ማለት ክርስቶስ ኣምላኽ እዩ ኢሎም ተሰማምዑ እዚ ሕጂ ዶክትሪን ናይ ክርስትና እዩ ጀነራል ማለት እዩ ራሽናሊ ክንምግቶ ከለና ብዓይኒ ፊሎሶፊ ግን ብኸመይ መገዲ ብሰለስተ ዝግለጽ ግን ከዓ at the same time ሓደ ኣምላኽ እዩ ንብሎ ኣለና ከመይ ጌርና እዚ ክነጣዕሞ ንኽእል ዝብል ዘይተኣደነ ምጉት ክወስደና ይኽእል እዩ ብሸነኽ ናይ ምስልምና እንትመፂኻ ክርስቶስ ከም ሓደ ነቢይ ዝውሰድ ነቢ ዒሳ ይብልዎ ማለት እዩ ልክዒ ካብ መርየም ተወልደ ከም ዝኾነ ይኣምኑ እዮም ግን ኣምላኽ እዩ ኣይብሉን እዮም ንሶም ላ ኢላሃ ኢለላህ ሓደ ኣምላኽ ጥራሕ እዩ ዘሎ ልኡኹ ከዓ እቲ ናይ መወዳእታ ከዓ መሓመድ ረሱል ልኡኽ ናይ መሓመድ ከዓ ኢሎም ይኣምኑ ማለት እዩ ስለዚ ሪሌሽንሽፕ ብዶክትሪናል
ካብ ናይ ክርስትና ረኣያ እንተኮይኑ ክርስቶስ ወዲ ኣምላኽን እዩ ዮሐንስ ኣብ ወንጌሉ ተወሰኸ ለኻ እቲ ዝገርም ከም ሎጎስ ገይሩ ይገልጾ ከም ቃል በመጀመርያ ቃል ነበረ ምሽለና ንሱ ከዓ ኣብ ኣምላኽ ነበረ ንሱን ኣምላኽ ነበረ ይብለና እጂ ብናይ ግሪክ ፍልስፍና ከም ዝጽሓፉ ኣብውን ትሪኢኻ ሎጎስ እዩ ዝብል ትቃል ዝብል ኣብ ናይ ግሪክ ቃል ማለት እዩ እጂ ክትርጉምዎ ከለዉ ግን ኣብ ትግርኛ ይኹን ኣብ እንግሊሽ ከም ቃል ገይሮም ትርጉሞሞ እዛ ቃል ትብል እዚኣሲ በቲ ኣተሓሳስባ ናይ ግሪክ ናይ በዓል ፕሌቶ ኣርስቶትል ክንሪኦ ከለና ዮሐንስ ሐዋርያ ሎጎስ ኢሉ ነቲ ቃል ጽሒፍዎ ዘሎ ኣብቲ ኦሪጂናል ጽሑፍ ሎጎስ ከዓ ሪዝን ክኸውን ይኽእል ወይ ከዓ ቃል ክኸውን ይኽእል ወይ ሓደ ነገር ክኸውን ይኽእል ብቋንቋ ግሪክ ማለት እዩ ግን ብፍልስፍናዊ ዓይኑ ሪዝን እዩ እቲ ሎጂክ ዝብል እውን ቃል ንሕና እንጥቀመሉ ካብኡ ዝመፀ እዩ ንሶም ከዓ እቲ እምነቶም ዓለም እቲ ኮዝሞስ ሎው ዝበሃል ብሪዝን እያ ትግዛእ ምክንያቱ ሪዝነብል ተዘይኮይኑ ኢራሽናል ስለ ዝኸውን ኢራሽናሊቲ ከዓ ማለት ዘይረትዓውነት ድብልቕልቕ ስለ ዘምፅእ ስሩዕ ዝኾነ ህይወት ናይ ደቂ ሰባት ክቕፅል ኣይክእልኒ እንታይ ደኣ ዝገዝኣና ሪዝን እዩ ዝገዝኣና ስለዚ እቲ ፍልስፍና ናይ ግሪክ እውን ኣብቲ ሓድሽ ኪዳን ዮሐንስ ዝፀሓፎ ንረኽቦ ኢና እዚ ተሓሒዘ ምስቲ ናይ ክርስቶስ ዝሓተትካዮ ዝምልሶ ዘለኹ ቁሩብ ኣብቲ ዓውዲ ብዙሕ ንዘይ ኣተወ ክብድ ክብል ክእል ግን the best I can explain هو መበገሲ ዛዕባና እውን ይቕረታ መበገሲ ዛዕባና እውን ብዘይካቲ መዓልታዊ ኣብ ማሕበራዊ ሚድያ ዝረአን ዝስማዕንሲ እዞም ዛዕባታት እዚኦም ከመይ ይመስሉ ብሓደ ምሁር ናይቲ ዓውዲ ብሓደ መምህር ናይቲ ዓውዲ ከመይ ይመስሉ ከመይ ይረኣዩ ከመይ ክረኣዩ ግብኦም እንታይ ክንሓስብ ንኽእል እንታይ ክንሓትት ንኽእል እንታይ ከመልሲ ክንረክብ ንኽእል ዝብሉ ነቲ ሰብ ሕቶታትን ጥያቄታትን ንኽህልዎ ኢና ንዛረብ ዘለና እምበር ካብ እምነቱ ክንፀል ኣንጻር እምነቱ ክቃለስ ወይ ኣንጻር ኣምላኹ በትሪ ኸልዕል ገለ ይኮና ንዛረብ ዘለና ሕጂ ሓፈሻ ሕቶታት ኣልዒልካ ግን ይህን ምባሃሃል እዩ ብኣይሁድ ከንታይ ይብልዎን ኢየሱስ ክርስቶስ ትማብኡ ዝነበርና እኳ ንፈልጦ እንዲና ነትብኡ ዘይነበረ ግን መብርሂ ክህልዎ መታን ከመይ ይገልጾ ናይ ሙስልምና ንክርስቶስ ከመይ ከም ዝገልጾ ነጊርካ ንለኻ እሞ ኣይሁድ ከንታይ እዮም ዝብልዎ ከመይ እዮም ዝገልጽዎ ከመይ እዮም ዝርእይዎ ንዕኡ